ሬድዮ ኤረና። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሰሉስ 19 ሓምለ 2022 ዜና እንሆ። ፈለማ ኣርእስታቱ። ሻምፒዮን ዓለም ግርማይ ገብረስላሴ ምስ ሃገራዊት ጋንታ ልምምድ ኣካይዱ ከብቅዕ ኣብ ማራቶን ኦሪገን ዘይምስታፉ ኣሰልጣኒኡ ዝተሰምዖ ቅሬታ ገሊጹ። ሱዳን ዓጽያቶ ዝጸንሐት ምስ ኢትዮጵያ ዘራኽብ ኣውራ መንገዲ ክኽፈት ወሲና። ኣብ ሞቓዲሾ ትዓልብ ዝነበረት ነፋሪት ተሓምሺሻ፣ 30 ተጓዓዝቲ ድሒኖም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። ኣብ ኣሜሪካ ኦሪጎን ኣብ ዝካየድ ዘሎ ሻምፒዮን ኣትሌቲክስ ዓለም ኣብ ውድድር ማራቶን ተስፋ ዝተነብረሉ ኤርትራዊ ኣትሌት ግርማይ ገብረስላሴ ምስ ሃገራዊት ጋንታ ልምምድ ኣካይዱ ከብቅዕ ዘይምቅድዳሙ ውልቃዊ ኣሰልጣኒኡ ጀሮኒሞ ብራቮ ሮድሪገዝ ዝተሰምዖ ቅሬታ ገሊጹ። ኣብቲ ብሰንበት 17 ሓምለ ዝተኻየደ ቅድድም ማራቶን ዝተሳተፉ ሰለስተ ኤርትራውያን ኣትሌታት ዑቕበ ኣብርሃም፣ ጎይትኦም ክፍለን ህዝቅኤል ተወልደን መበል 16፣ 22 ከምኡ ድማ 44 ደረጃታት ብምሓዝ እዮም ንውድድሮም ዛዚሞም። ኣብ 2015 ኣብ ቤጂንግ ኣብ ዝተገብረ ውድድር ማራቶን ቀዳማይ ብምውጻእ ሻምፒዮን ዓለም ዝኾነ ምኩር ኦሎምፒካዊ ኣትሌት ግርማይ ገብረስላሴ ኣካል ናይዛ ኣብ ውድድር ማራቶን ዝተኻፈለት ጉጅለ ኮይኑ፣ ልምምዱ እኳ ከካይድ እንተጸንሐ ኣብ መወዳእታ ግና ኣይተሳተፈን። እቲ ምኩር ኣትሌት ካብዚ ኣብ ናይ ደቂ ተባዕትዮን ደቂ ኣንስትዮን ብሓፈሻ 10 ኤርትራውያን ዝሳተፍዎ ዘለዉ መበል 18 ሻምፒዮን ኣትሌቲክስ ዓለም ኣብ ውዱእ ሰዓታት ዝበኾረሉ ምኽንያት ኣይተፈልጠን። ውልቃዊ ኣሰልጣኒ ናይዚ ኣብ ውድድር ማራቶን ኒውዮርክ ቀዳማይ ብምውጻእ ጋማ ዓወት ዓቲሩ ዝነበረ ኣትሌት ኣብ ናይ ብሕታዊ ናይ ፌስቡክ ማህደሩ ኣብ ዝለጠፎ መልእኽቲ፣ ግርማይ ምስ ትርኑዕ ተመክሮኡን ህሉው ብቕዓቱን ምስታ ንኤርትራ ወኪላ ኣብ ውድድር ማራቶን ዝቐረበት ጋንታ ብዘይምክታቱ ዝተሰምዖ ቅሬትኡ ገሊጹ። ኣብዚ ቅድድም ኢትዮጵያዊ ታምራት ቶላ ክብረ ወሰን ሻምፒዮን ውድድር ማራቶን ዓለም ብምስባር ተሸላሚ 70,000 ዶላር ኣሜሪካ ብምዃን እዩ ተዓዊቱ። ክቡራት ሰማዕትና፣ ብዛዕባ እዘን ካልእን ዘጠቓለለ ሰፊሕ መደብ ስፖርት ድሕሪ ዜና ክቐርብ እዩ። መንግስቲ ሱዳን ንኣዋርሕ ዓጽይዎ ዝጸንሐ ምስ ኢትዮጵያ ዘራኽብ መስመር ጋለባት መተማ ክኽፈት ከም ዝወሰነ ኣገልግሎት ዜና እታ ሃገር ሱና ኣፍሊጡ። ኣፈኛ ሰራዊት ሱዳን ብዝሃቦ ሓበሬታ መሰረት፣ እቲ ኣውራ መስመር ተኸፊቱ ዘሎ ብጀነራል ዓብደልፍታሕ ኣልቡርሃን ዝምራሕ ናይ ጸጥታ ምኽክር ኮሚቴ ብ17 ሓምለ ድሕሪ ዘካየዶ ኣኼባ እዩ። ሱዳን ነቲ ዶብ ክትከፍቶ ዝወሰነት፣ ዕጡቓት ኢትዮጵያ ምስ ሱዳን ኣብ ዘዋስን ከባቢታት መጥቃዕቲ ከም ዘየካይዱ ቀዳማይ ሚኒስተር ኣብይ ኣሕመድ ንጀነራል ኣልቡርሃን ድሕሪ ዝኣተወሉ ቃል እዩ ክብል ኣፈኛ ሰራዊት ሱዳን ኣረዲኡ። ኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፍታሕ ኣልቡርሃን ጎኒ ጎኒ እዚ ዝሓለፈ ሰሙን ኣብ ናይሮቢ ዝተኻየደ ኣኼባ ኢጋድ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብምርኻብ፣ ክልቲኤን ሃገራት ዘሰሓሕበን ዘሎ ናይ ዶብ ጉዳይ ብዘተ ንምፍታሕ ኣብ ዝብል ነጥቢ ከም ዝተመያየጡ ይዝከር። ሱዳን ምስ ኢትዮጵያ ኣብ ዘዋስን ዞባ ካብ ዝሓለፈ ሰሙን ኣትሒዛ ሰዓታት እቶ እቶ ኣዊጃ ከም ዘላ ይፍለጥ። ልዕሊ 30 ገያሾ ጽዒና ብሶኒ 18 ሓምለ ናብ መዓርፎ ነፈርቲ ከተማ ሞቓዲሾ ትዓልብ ዝነበረት ናይ መጓዓዝያ ነፋሪት ተሓምሺሻ። እታ ነፋሪት ኣብ መሬት ድሕሪ ምዕላባ ከቢድ ነውጽን ባርዕን እኳ እንተገበረት፣ ብምሉኦም ተጓዓዝትን ሰራሕተኛታትን ካብቲ ሓደጋ ክድሕኑ ክኢሎም። ጠንቂ እቲ ሓደጋ ኣብ ምጽራይ ይርከብ። እታ ኣብ ሶማል ብዝመደበሩ መንገዲ ኣየር ጁባ እትውነን ነፋሪት ካብ ባይዶዋ ናብ ርእሰ ከተማ ሞቓዲሾ ውሽጣዊ ናይ መጓዓዝያ በረራ ኣብ ምክያድ እያ ነይራ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።